አሸናፊ ቀብድ ኢሳያስ ታደሰ። የቐንየለይ። ክቡር ወላዲ ጋሽ ብርሃነ መዋ ከም ዝተዛረብዎ፣ ምንም ዓይነት ስምዒት ንዚ መድረኽ እዚ ከም ዘየደብዝዞ ተስፋ ይገብር። ኣብዚ ዓብዪ መድረኽ እዚ ብሉፅ ስራሕ ሰሪሕኻ ተባሂለ ክሽለም እንተለኹ፣ ብጣዕሚ ዓብዪ ታሕጓስን ክብርን ክስምዐኒ መተገብአ። ይኹን ደኣ እምበር፣ ኣደይ ደም ንብዓት እናነብዐት፣ ሓወይ ተቐቲሉ ናብ ገደል እናተወርወረ፣ እርምቲ ሓፍተይ ግዕዙያት እናደፈርዋ ኣብ ዘለሉ ግዜ፣ ታሕጓስ ክስምዐኒ፣ ክብሪ ክስምዐኒ፣ እቲ ስምዒት እሱ ከምፅእ ዓቕሚ ይሓፅረኒ። ይኹን ደኣ እምበር፣ ንብዓት ኣደይ እንትሕበስ፣ ክብሪ ዓደይ እንትምለስ ከርክበሉ እየ። ሰላምን ራህዋን ንኹሉ ወዲ ሰብ። የቐንየለይ። አሸናፊ ቀብድ ኢሳያስ ታደሰ። የቐንየለይ። ክቡር ወላዲ ጋሽ ብርሃነ መዋ ከም ዝተዛረብዎ፣ ምንም ዓይነት ስምዒት ንዚ መድረኽ እዚ ከም ዘየደብዝዞ ተስፋ ይገብር። ኣብዚ ዓብዪ መድረኽ እዚ ብሉፅ ስራሕ ሰሪሕኻ ተባሂለ ክሽለም እንተለኹ፣ ብጣዕሚ ዓብዪ ታሕጓስን ክብርን ክስምዐኒ መተገብአ። ይኹን ደኣ እምበር፣ ኣደይ ደም ንብዓት እናነብዐት፣ ሓወይ ተቐቲሉ ናብ ገደል እናተወርወረ፣ እርምቲ ሓፍተይ ግዕዙያት እናደፈርዋ ኣብ ዘለሉ ግዜ፣ ታሕጓስ ክስምዐኒ፣ ክብሪ ክስምዐኒ፣ እቲ ስምዒት እሱ ከምፅእ ዓቕሚ ይሓፅረኒ። ይኹን ደኣ እምበር፣ ንብዓት ኣደይ እንትሕበስ፣ ክብሪ ዓደይ እንትምለስ ከርክበሉ እየ። ሰላምን ራህዋን ንኹሉ ወዲ ሰብ። የቐንየለይ።